አዲስ ዓመትን ልደትን ንመን ፍትዋት ህፃናት ከመይ ቀኒኹም በለስብቡ ርሑስ በዓል ሓድሽ ዓመትን ልደትን እንዳበለት ብምኽንያት እዚ በዓል ስእሊ ነህያብ ሒዛትልኩም ቀሪባላ እንዳሰአልና ኸዓ ህያብ መዓዝ ተጀሚሩ ብኸመይ ተጀሚሩ ህያብ እንታዩ ንመን ንህብ ወዘተ ዝኣመሰሉ ክንመሃሮም ኢና ሕረይዶ ህፃናት እሞ ህፃናት እዋይ ኣታ እዚኦም ሲ ክነፍዑ ድሮ ርሳሶም ሕብሮም መስኣለ ጥራዞም ቀሪቦም ይጽበይለው በሉ ኩልهم ህፃናት ካኸምናቶም ግበሩ ክሳብ ትقرቡ ህያብ እንታይ ማለት እዩ ክነግረኩም ሕረይዶ ህፃናት ህያብ መሃብ ወይ መቕባል ማለት እቲ ዝህብ ሰብ ነቲ ዝህቦ ዘሎ ክንድምንታይ ብዛዕባኡ ይግዳስን ይሓስብን የፍቅሮም ከርእዮ ስለዝደሊ እዩ ህያብ ንወሃሃበሉ ምኽንያት ንሕና ንደቅና ደቅና ንዓና ወይ ካን ፈተውትና ፍቅርን ሓልዮትን ምርኣይ ማለት እዩ እሞ ህፃናት ከመይ ዓይነት ህያቢና ክንህብ እንደሊ ወይ ክንቅበል እንደሊ ብዛዕባ ስድራና ዝገብርዎ መስዋእቲ ሓሲብና ዶ ንፈልጥ እሞ ህፃናት ርሳስኩም ሕብርኩም ጥራስኩም ቀሪብኩምሽ ሕራይ በሉ እጂ ክንስእል ክንጅምር ኢና እቲ ዝበለፀ ህያብ ብዝበዝሐ ገንዘብ ዝተገዝአ ኣይኮነን እኳ ደኣ ነቲ ሰብ ዝበለፀ ሓጎስ ዝፈጥረሉ ነገር እዩ ህያብ ክንህብ እንተኾይና ወላ ኣብ ገዛና ካብ ዝርከቡ ነገራት ጌርና ክንሰርሕ ንኽእል ኢና ወይ እውን ህፃናት ሓንቲ ደርፊ ወይ ግጥሚ ተላሚድና ንስድራና ክንደርፈሎም ከነስምዖም ንኽእል ኢና እቲ ጽቡቕ ሓሳብ ደኣ እምበር እቲ ሰልዲ ስለዘየገድስ ብሓደ ዶ ንስእል ኣለና ህፃናት ንፉዓት ክጽቡቕ ጌርኩም ትስእልዎ ዘለኹም ህፃናት ሕጂ ኣብ ዝመጽእ ዘሎ ኣውደ ዓመታት ንስድራና እዚ ደልየ እዚ ባደልየ እንዳበልና ከይነሸግሮም ከምዚ ዝነግረኩም ዘለኹ ህያብ ማለት ዘይተኣደነ ሰልዲ ምጥፋእ ዘይኮነሲ ነቲ ወላዲኻ ወይ ውላድካ ወይ ከዓ ነቲ ህያብ ክትህቦ ድሓሰብካ ሰብ ከመይ ጌርካ ከም ትፈትዎ ምንጋር ማለት እዩ ጅምባር ሕብሪ ክንለኪና እዚ አንታያ ቢጫ ሕብሪያ ማዕሪ እንልከዝ ንፉዓት ካብ መስመር ከይወፃና ጽቡቕ ጌርና ንልከያ ሕረይዶ ህፃናት ወላ ኣብ ገዛና ተኣኪብና ማኣዲ ንበልዕ እንተለና ከም ህያብ ሓሲብና ተሓጒስና ስድራና ሕጒስና ክንውዕል ኣለና ብሓንሳብ ዶለና ህፃናት ንፉዓት ትለኺዋ ዶለኹም ሕብሪ እዛን ለኺያ ደለና ሕብሪ ቢጫ ምውሃብ ህያብ ካብ ዕለተ ልደተ ክርስቶስ ጀሚሩ ስጋብ ሕጂ ዝጸንሐ ባህሊ እዩ ወላ ሽዑ እወን ህያብ ምውሃብ ንፍቕሪ ክብረትን ሓልዮትን ንምርኣይ ዝጥቀሙሉ ዝነበረ ባህሊ እዩ نسأل دميق حبري زلو حجي بيجا ودينا لنا زي أخا قتقليا حبر خنلاكينا كم مسمر كي وزانا تبقيرنا نلكي حريدو هتزانا نفوعات أبز حجي اوان ترقم نيهياب موههاب ترقمو اندا غيره نبزي تدلي نقر يخيدالو نحنا جن هتزانات نسدرانا هياب ناي فقرن حاليوتن بمرأي نستوهبنايو زخونا نقر بحاقوس بمقبل سدرانا هنحقوس علنا
مهنياتو سدرانا اتزعابيه هياب أما جمريا خنفت أركلنا بزعلم يوم هيبو منا انتاياس كسات أنات وقت نفعي فقري كابونا كابدينا قدامت هياب فقرينا تقبلنا حجهات أنات زي أن لخيازلنا أي حبريا وخص بغيركم تلخي وزر لهم كافت مسمر كي وزاهم تلخي لهم كتبق جي معري إن الكا تصبق غيرنا أي حبرنا لخيالنا ريخم اللهم هتزانك سدرانا نعنا ولا تنقص هي بحيزو من لان حرمتهم تحاقسنا هنقبلو ميزالنا إدوم تساليمناها نمسكنو ريدوت أنا نفعات دمي حبري زلو تبقى سحبتي زغونونا مهرتي نسألهم ببحنتي دمي حبري زلو تبقى سحبتي زغونونا مهرتي نسألهم ببحنتي الجنب أرهت أنات لومي نسخهم نسدراهم انتي عينت هياب كم زدالهم لهم نبلا سبوبو بفيديو ريو ولا بسألي اندا دالهم سدادو لناهم هرايدو هت أنات مو أبزمت بخالت حستو خساب نرخب دحانك أنيو تشاو نسأل كل يوم نسأل كل يوم نسأل قلعو نسأل دمي حبري زلو تبقى سحبتي زغونونا مهرتي نسألهم ببحنتي دمي حبري زلو تبقى سحبتي زغونونا مهرتي نسألهم ببحنتي نسأل كل يوم نسأل كل يوم نسأل قلعو نسأل دمي حبري زلو تبقى سحبتي زغونونا مهرتي نسألهم ببحنتي دمي حبري زلو تبقى سحبتي زغونونا مهرتي نسألهم ببحنتي